ዋጅብና ከም ምዃኑ እንድሕር ኣሚንና፣ ኣልሓምዱሊላህ፣ ወሳኢል ዳዕዋ ብዙሕ እዩ። ኩላህና ዳዕዋ ክንገብር ንኽእል ኢና። ሓላፍነት ናይ መንእሰይ ብዝያዳ ዕፅፊ ኸውን። ንምንታይ? መንእሰይ ጉብዝና ኣለዎ፣ ክእለት ኣለዎ። ምስዚ ዝተፈላለየ ወሳኢል ደሎ ድማኒ ብዙሕ ክእለት ፍልጠት ኣለዎ። ፈቲ እቲ ሓላፍነቱ ብዝያዳ እንዳወሰኸ እዩ ዝኸይድ። ኣነ ኣይፈልጥን ኢልካ ዘረባ የለን። እስኻ ከም መንእሰይ ኣብ ካልእ ክተብፅሕ፣ ነዞም ዑለማ ደስኪሎም ዘለዉ እስኻ ከተንቀሳቕሶም ትኽእል ኢኻ። ንዓ ሸኽ ፍላን ከም ዝኣመሰለ፣ ኣነ ኩሉ ክቀራርበልካ ጥራሕ፣ እስኻ ብስሚላህ ኢልካ ኣብ ገዛ ኮፍ ኢልካ ትዛረብ። ከምዚ ኢልካ ብለና፣ ከምዚ ዝኣመሰለ ሕቶ ኣሎ። እዚ ሰብ እዚ ከምዚ ኢሉ ይጋገይ ኣሎ እሞኒ ከምፅኣልካ ናባኻ፣ በጃኻ ቀስ ኢልካ ኣስምዓዮ። እዚ ሕጂ ሓላፍነት ናይ እዞም መንእሰያት እዩ።